እታ ኣብ ጉዳይ ግድብ ሕዳሰ ምስ ኢትዮጵያ ካብ ነዊሕ እዋን ኣትሒዛ ኣብ ዲፕሎማስያዊ ወጥሪ ኣትያ እትርከብ ግብጺ፣ ነታ ብመሬት ዝተኸበትን ብጉዳይ ባሕሪ ምስ ኤርትራ ኣብ ወጥሪ ዘላ ኢትዮጵያ እትገብሮ ዘላ ጸቕጢ ብምሕያል፣ ሕጂ እውን ምስ ኤርትራን ጅቡትን ዕላዊ ብዘይኮነ መልክዕ ብዝገበረቶ ስምምዓት፣ ስትራቴጂካዊ ወደባት ናይ ምምዕባል ምርድዳእ ገይራ ምህላዋ ተገሊጹ። ሓንቲ ዘ ናሽናል እትበሃል ማእከላይ ምብራቕ ዝመደበራ ማዕከን፣ ኣብ ግብጺ ንዝርከብ ናይ ሰበ ስልጣን ምንጪ ጠቒሳ ዘርጊሓቶ ኣብ ዘላ ሓበሬታ፣ ብዘይ ዝኾነ ዕላዊ መግለጺታት ከምኡ ድማ ጥንቁቕ ብዝኾነ ኣገባብ፣ ግብጺ ኣብ ናይ ኤርትራን ጅቡትን ኣፍደገ ቀይሕ ባሕሪ ህላወኣ ንምምስራት ምስተን ክልተ ሃገራት ምርድዳእ ገይራ ከም ዘላን፣ ኣብ ኤርትራ ኣብ ወደብ ዓሰብ፣ ኣብ ጅቡቲ ድማ ኣብ ወደብ ዶራለ ወደብ ናይ ምዕባይን ምስፋሕን መደብ ክተካይድ ምዃና ተገሊጹ ኣሎ። እቲ ግብጺ ኣብዚ ናይ ኤርትራን ናይ ጅቡትን ወደባት እትገብሮ ምስፋሕን ምዕባይን ድማ፣ ንግዳውያን ከምኡ ድማ ናይ ውግእ መራኽብ ከዕርፋሉ ዝኽእላ ሰፊሕ መዕረፊ መራኽብ፣ ከምኡውን ንኣሽቱን ዓበይትን መራኽብ ከተኣናግድ ዝኽእል ዝተፈላለየ መሳለጥያታትን ክትሰርሕ ምዃና እዩ ተገሊጹ ዘሎ። ከም ዝፍለጥ፣ እዘን ክልተ ወደባት ኣብ ጥቓ ኣጻብቦ ባብ ኤል መንደብ ዝርከባ ኮይነን፣ ኢትዮጵያ ድማ ቀንዲ ተቋምቶ ዘላ መስመር እዩ። ምስ ጅቡትን ኤርትራን እትዳወብ ኢትዮጵያ፣ ኣቑሑታ ንወጻኢ ንምቕራብ ብወደብ ጅቡቲ እትጥቀም ኮይና፣ ጎረባብቲ ሃገራት ኣብቲ ቀንዲ መተሓላለፊ ንግዲ ዝኾነ ቀይሕ ባሕሪ ግዝኣታዊ ወይ ወተሃደራዊ ህላወ ንምምስራት ዝገብርኦ ጻዕሪ ድማ ካብ ነዊሕ እዋን ክትቃወም ጸኒሓ እያ። መሰረት እቲ ሕጂ ወጺኡ ዘሎ ዜና ድማ፣ ግብጺ ምስ ኤርትራ ከምዚ ዓይነት ስምምዕ ዝገበረት ኣብ መወዳእታ ወርሒ ጥቅምቲ ብፕሬዚደንት ኢሳያስ ዝምራሕ ልኡኽ ናብ ግብጺ ኣብ ዘካየዶ ዑደት ክኸውን ከም ዝኸኣለ ተሓቢሩ ዘሎ ኮይኑ፣ ምስ ጅቡቲ ድማ ላዕለዎት ሰበ ስልጣን ግብጽን ጅቡትን ኣብ በበይኑ እዋናት ተራኺቦም ድሕሪ ምዝርራቦም ዝገበረቶ ምዃኑ ተሓቢሩ ኣሎ። ምስዘን ክልተ ሃገራት ተገይሩ ድሕሪ ዘሎ ስምምዕ ከኣ፣ ግብጺ ነዚ ወደባት ድሕሪ ምስፍሓ፣ ኣብ ዝኾነ እዋን ናይ ውግእ መራኽባ፣ ሄሊኮፕተራታን ካልእ ወተሃደራዊ መሳለጥያታታን ሎጂስቲካዊ ቀረባት ከምኡ ድማ ነዳዲ ክመልእ ኣብ ዝደልየሉ ናብዚ ወደብ ክጽጋዕ ዘኽእል ምርድዳእ ተበጺሑ ምህላዉ እውን ተሓቢሩ ኣሎ። ሓደ ካብዞም ነዛ ማዕከን ሓበሬታ ዝሃበ ግብጻዊ በዓል ስልጣን ኣብ ዝሃቦ መግለጺ ድማ፣ እዚ ስምምዕ ወተሃደራዊ ህላወ ግብጺ ኣብዘን ክልተ ሃገራት ዘፍቅድ እዩ ክብል እንከሎ፣ ናይ ግብጺ ናይ ውግእ መራኽብ ከኣ ኣብዚ እዋን ኣብዘን ክልተ ወደባት ድሮ ብተደጋጋሚ ክበጽሓ ክኢለን እየን ኢሉ። እዚ ከምዚ ኢሉ እንከሎ ድማ፣ ኢትዮጵያ ነዚ ብግብጺ ዝግበር ዘሎ ምንቅስቓሳት ንምብዳህ ዝደለየትን ክትመስል፣ ምስ ላዕለዎት ሰበ ስልጣን ጅቡቲ ርክባት ገይራ ምህላዋ ተገሊጹ። ኣብ ሚኒስትሪ ወጻኢ ጉዳያት ኢትዮጵያ ብደረጃ ኣምባሳደር ዝሰርሕ ኣምባሳደር ሓደራ ኣበራ፣ ምስ ኣምባሳደር ጅቡቲ ኣብ ኢትዮጵያ ዓብዲ ማሕሙድ ሊቤ ተራኺቡ ተዘራሪቡ ዘሎ ኮይኑ፣ ኢትዮጵያ ድማ ምስ ጅቡቲ ዘለዋ ርክባት ከተዕብን ከተሐይልን ድልውትን ውፍይቲ ኮይና ትቕጽልን ምህላዋ ከም ዝገለጸ እውን ተሓቢሩ ኣሎ። ኢትዮጵያ ምስ ኣምባሳደር ጅቡቲ ከምኡ ድማ ላዕለዎት ሰበ ስልጣን ጅቡቲ ርክባት ትገብር ዘላ፣ ከምቲ ኣቐዲሙ ዝተገልጸ፣ ግብጺ ምስ ኤርትራን ጅቡትን ወደባት ክልቲኤን ሃገራት ንምስፋሕ ስምምዕ ገይራ ዝብል ዜናታት ይዝርግሓሉ ኣብ ዘሎ እዋን እዩ። ኣብ ክልል ትግራይ መዓስከር ተፈናቐልቲ ሕጻጽ ኣጋጢሙ ዘሎ ከቢድ ሰብኣዊ ቅልውላው ብዝምልከት፣ መንግስቲ ፈደራል ነቲ ብፍሉጣት ውልቀ ሰባት ብመንገዲ ማሕበራዊ ሚድያ ከምኡ ድማ ብኻልእ መንገድታት ዝግበር ዘሎ ደገፍ ናይ ምትእኽኻብ ጻዕርታት ብመንግስታዊ መንገዲ ኣይካየድን እዩ ዘሎ ብምባል ሕጋውነት የብሉን ክብል ገሊጹ። ነቲ ኣብዚ እዋን ናብ ፖለቲካዊ ምክሳስ ተሰጋጊሩ ዘሎ ሓደጋ ጥምየት ተፈናቐልቲ ብዝምልከት ድማ ኮሚሽን ስግኣት ሓደጋ ትግራይ ኣብ ዘውጽኦ መግለጺ፣ ኣብ ትግራይ ኣስታት 1 ሚልዮን ተፈናቐልቲ ኣብ 146 ማእከላት ንልዕሊ 5 ዓመት ኣብ ከቢድ ሽግር ከም ዘለዉ እዩ ገሊጹ። ግዝያዊ ምምሕዳር ክልል ትግራይ ብወገኑ ንተፈናቐልቲ ዝወሃብ ሓገዝ ሎሚ እውን እኹል ኣይኮነን ክብል ኣብ ዘውጽኦ መግለጺ ሓቢሩ ኣሎ። ኣብ ወርሒ ንሓደ ሰብ 15 ኪሎ እኽልን ኪሎን ፈረቓን ንጸብሒ ዝኸውን ጥረምረን ከምኡውን ፍርቂ ሊትሮ ዘይትመልእ ዘይቲ እዩ ዝወሃቦ ዘሎ ኢሉ። ብወገን መንግስቲ ፈደራል ድማ ኮሚሽነር ምቁጽጻር ሓደጋታት ኣውጺእዎ ኣብ ዘሎ መግለጺ፣ እቲ ዝግበር ዘሎ ሓገዛት ብመንገዲ መንግስቲ ብዘፍቅዶ መንገድታት ይካየድ ብዘይምህላዉ ዘይቅቡልን ብሕጊ ዘቕጽዕን እዩ ክብል ከፈራርሕ እዩ ተሰሚዑ ዘሎ። እዚ ኮሚሽነር ንዕላዊ መንግስታዊ መደበር ናይ ኢትዮጵያ ኣብ ዝሃቦ መግለጺ፣ ኩሉ እቲ ዝመጽእ ሓገዛት ብመንገዲ እቲ ንሱ ኮሚሽነር ዝኾነ ሓደጋታት ዝቆጻጸር መንግስታዊ ትካል ክካየድ ከም ዘለዎ ክገልጽ እንከሎ፣ እዚ ኸኣ ብመሰረት ሓድሽ ሕግታት ምዃኑ እውን ሓቢሩ። እዚ ናይ መንግስቲ ፈደራል በዓል ስልጣን ወሲኹ፣ ውልቃውያን ሰባት ብመንገዲ ማሕበራዊ ሜድያ ከም ቲክቶክን ዩቱብን ከምኡ እውን ሰብ ሃብቲ ዝገብርዎ ዘለዉ ደገፋት ብመንገዲ እቲ ንሱ ዘካይዶ መንግስታዊ ትካል ክሓልፍ ከም ዘለዎን ካብዚ ወጻኢ ግን ካልእ መስመራት ሕጋዊ ኣይኮነን ክብል እዩ መግለጺ ኣውጺኡ ዘሎ። በዚ ኸኣ ኣብዚ እዋን እቲ ኣብ ትግራይ ሕጻጽ ተፈጢሩ ዘሎ ሰብኣዊ ቅልውላው ናብ ፖለቲካዊ ምክሳስ እዩ ተሰጋጊሩ ዘሎ። ግዝያዊ ምምሕዳር ክልል ትግራይ ግን እቲ ዘሎ ቅልውላው ኣብ ሓደ መዕቆቢ ተፈናቐልቲ ጥራይ ዘይኮነ ኣብ ኩሉ መዕቆቢ ተፈናቐልቲ እዩ ዘሎ ብምባል እዩ ዝገልጽ። ምምሕዳር ዶናልድ ትራምፕ ናብ ስልጣን ካብ ዝምለስ ኣትሒዙ ኣሜሪካ ብመንገዲ ሰፊሕ ናይ ረድኤት ትካላ ዩኤስኤይድ ኣቢላ ንሃገራት ትህቦ ዝነበረት ኩሉ መዳያዊ ደገፍን ምትሕብባርን ክተጉድሎ ድሕሪ ምጽናሕ፣ ኣብዚ እዋን ሓድሽ ኣብ ጽላት ጥዕና ዘተኮረ ስምምዓት ይገብር ኣብ ዘለወሉ ግዜ ምስ መንግስቲ ኢትዮጵያ ስምምዕ ፈሪሙ ምህላዉ ተገሊጹ። እዚ ኸኣ ሓደ ካብቶም ብዙሓት ምስ ካልኦት ሃገራት እውን ዝተፈረመ ስምምዕ ምዃኑ ተሓቢሩ ኣሎ። እቲ ምስ ኢትዮጵያ ተገይሩ ዘሎ ስምምዕ ን5 ዓመታት ዝጸንሕ ኮይኑ፣ ልዕሊ 1.6 ቢልዮን ዶላር ኣብ ዓውዲ ጥዕና ወፍሪ ዝገብር እዩ። መንግስቲ ኣሜሪካ 1.16 ቢልዮን ዶላር ክሽፍን እንከሎ፣ መንግስቲ ኢትዮጵያ ድማ ነቲ ዝተረፈ ክሽፍኖ እዩ። ዝርዝር ናይቲ ስምምዕ ዛጊት ብንጹር እኳ እንተዘይተፈልጠ ዘሎ፣ መሰረታዊ ትሕዝቶኡ ግን ካብቲ ኣሜሪካ ምስ ካልኦት ሃገራት ኣፍሪቃ ዝፈረመቶ ስምምዓት ዝተፈልየ ከም ዘይከውን ይግመት። ኣሜሪካ ክሳብ ሕጂ ምስ ኬንያ፣ ሩዋንዳ፣ ላይቤርያ፣ ኡጋንዳ፣ ሌሴቶ፣ ኢስዋቲኒ፣ ሞዛምቢክ፣ ካሜሩንን ናይጄርያን ነቲ ስምምዕ ፈሪማ ምህላዋ እዩ ዝግለጽ። ኣሶሽየትድ ፕረስ ከም ጽብጽቦ፣ ገለ ካብተን ነቲ ስምምዕ ዝፈረማ ሃገራት ኣሜሪካ ትህቦ ንዝነበረት ሓገዝ ዝነከየን ወይ ድማ ብምምሕዳር ትራምፕ ዝስጎጉ ዘለዉ ስደተኛታት ሳልሳይ ሃገር ክቕበላ ዝተሰማምዓ ምዃነን ተገሊጹ። ብዘይሕጋዊ ምስግጋር ደቂ ሰባት ተኸሲሱ ኣብ ሕቡራት ኢማራት ዓረብ ኣብ ትሕቲ ቀይዲ ዝጸንሐ ኤርትራዊ ኪዳነ ዘካርያስ ንኔዘርላንድ ተረኪቡ ናብ ፍርዲ ክቐርብ ምዃኑ ተገሊጹ። እቲ ወዲ 41 ዓመት ኤርትራዊ ኪዳነ ዘካርያስ ኣብ 2021 ኣብ ኢትዮጵያ ካብ ቤት ፍርዲ ካብ ዝሃድም ኣትሒዙ ብደረጃ ዓለም ሽሙ ኣብ ዝርዝር ተደለይቲ ሰባት ሰፊሩ ምንባሩ ኣኽበርቲ ሕጊ ኔዘርላንድስ ኣብ ዘውጽእዎ መግለጺ ይሕብሩ። ኪዳነ ዘካርያስ ካብ ሕቡራት ኢማራት ዓረብ ናብ ኔዘርላንድስ ብወተሃደራውያን ፖሊስ ኔዘርላንድ ተቐይዱ ከም ዝተወስደ እቲ ዝወጸ ዜና ሓቢሩ ኣሎ። ንሱ ኣብ ኔዘርላንድ ብምስግጋር ሰባት፣ ጭውያ፣ ዝምታ፣ ጎነጽን ጾታዊ ዓመጽን ካልእን ክስታት ተመስሪትዎ ዘሎ ውልቀ ሰብ እዩ። ንሱ ክሱ ምስቲ ድሮ ኣብ ዝሓለፈ ወርሒ ኣትሒዙ ኣብ ኔዘርላንድ ጉዳዩ ብቤት ፍርዲ ዝረአ ዘሎ ብወሊድ ዝፍለጥ ተወልደ ጎይትኦም ዝተሓሓዝ እዩ። ኣኽበርቲ ሕጊ ኔዘርላንድ ንተወልደ ጎይትኦም ክሳብ 20 ዓመት ክእሰር እዮም ብመርትዖታት ኣሰንዮም ዝሓቱ ዘለዉ። ጠበቓታት ተወልደ ጎይትኦም ግን ኪዳነ ዘካርያስ ከም ምስክር ናብ ፍርዲ ክቐርብ ብተደጋጋሚ ክሓቱ ጸኒሖም እዮም። እቲ ኣብ ኔዘርላንድ ንጉዳይ ተወልደ ጎይትኦም ዝከታተል ዘሎ ቤት ፍርዲ፣ እቲ መስርሕ ሓደ ካብቶም ዝዓበዩ ምስ ምስግጋር ደቂ ሰባት ዝተሓሓዙ ጉዳያት ምዃኖም እዮም ዝገልጹ። እቲ ልክዕ ከም ተወልደ ጎይትኦም ተመሳሳሊ ክስታት ዘለዎ ኪዳነ ዘካርያስ ኣብ 2021 ኣብ ኢትዮጵያ ካብ ማእከል መጋባእያ ምስ ሃደመ፣ ኣብ 2023 እዩ ብሕቡራት ኢማራት ዓረብ ብዝምራሕ ፍሉይ ናይ ሃደን ኣሃዱ ኣብ ሱዳን ዝተታሕዘ። ኣብ ኔዘርላንድስ ቀዳም 27 ታሕሳስ ኣብ ቤት ፍርዲ ክቐርብ ከኣ ትጽቢት ይግበር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።